ድሮ ዓመት ኮይኑ ወይ ግዜ ጋላቢ፣ ብኣካል እምበር ብመንፈስሲ ኣይትፈለኻን ካብ ህዝቢ። ይረኣየኒ ኣሎ ቤት ትምህርቲ ድያ ናብቲ ማዕዶ፣ ባና ናይቲ መግሃር ሓጂ ሙሳ ዝኣጎዶ፣ ዝጠፍእ ዝመስል ርሕቀት ዝጋረዶ፣ ስለ ፍትሕን ርትዕን ሃየ ነንበድብዶ፣ ንጋራዲ ብርሃን ሓቢርና ንቕደዶ፣ ብልሳን ዘይኮነ ብወኒ ንኺዶ። ኣማዕዱ ኪኖ እቲ ሜዳ ትሕቲ ጎቦ፣ ኪኖ እግሪ ምህራም ጨራ መዓት መጻብቦ፣ ኪኖ ግፋን ምእሳርን ሰብና ዝተመገቦ፣ ሳላ እቲ ርኹስ ምሕደራ ሕጊ ኣልቦ። ኣድማስ ደንጉዩ ወርሒ ከይወለደ፣ ከቢድ ደበና ከዋኽብቲ ምስ ጋረደ፣ ፍጥረት መሬት ጸላም ተዋሒጡ፣ ብፍርሒ ኩሉ ኣብ ዘለዎ ኣስቂጡ። ኣማዕዱ ናብቲ ቤት ማእሰርቲ መኽዘን፣ ዝሓሰሞ ዜጋ ብጥይት ክህደን፣ በጨቕ እንተበሎ ኣብ ጉድጓድ ክዳጎን፣ ፍርዲ ሓሪምዎ ማሲኑ ክምህምን፣ ፍትሒ ቀቢጹ ሞት ሓላል ክልምን። ኣማዕዱ ቤት ሓጂ ሙሳ እቶን ኣብ ገዝኡ፣ ቁሊሕ ኢልካ ረኣያ ንበዓልቲ እንድንኡ፣ ኩለሎም ብዓይንኻ ነቶም ፍረ ዘርኡ፣ ኣበይ እኳ ክጸንሑኻ ብጊሓቱ ዝጠፍኡ። እቲ ቤት ግን ይዛረብ እዩ ኣፍ ኣውጺኡ። ሕተቶ ሕልፈቱ ከመይ ኣሎ ህይወቱ፣ ባውዛ ወሊዕካሉ ዘይቅንጠጥ ጸልማቱ፣ ዓለባ ሳሬት ዝቕናቱ ጠቐር ዝንብዓቱ። ጀለምታ ንብዓታ ኣብ መሬት እንክዛሪ፣ ቤታ ተፈንቂሉ ስኢና ዘዕሪ፣ ሕሳስ ልደ ርኪቡ ነቲ ቦኽሪ፣ ፍቕሪ ስድራ ዝተሓረማ ህያብ ዘይክፈሎ ግብሪ፣ ሽዑ እንድያ ዘምረረቶ ነቲ ለዋህ ፈጣሪ። ንብዓታ እናወረደ ውዑይ ከም ረስኒ፣ ሓላይ ህዝቢ ሂብካ ሓላይ ከሊእካኒ፣ ውላድ ሂብካስ ውላድ ክትከልኣኒ፣ ዘይንሶም ሃብተይ ኣነ መን ኣለኒ፣ ርሕሩሕ እንዲኻ ይኣክል ዘይትብለኒ፣ ኣምሪራ በኸየት እናበለት ነጸላ ሕሰም ከዲንካኒ። ደው ኣይትበል ኣብኡ ብጻሕ እንዳ ወዲ ዕንክር፣ ተባዕ ማለት ኣብ ፍርሒ ዓለም ዘይነብር፣ ጅግና ሓው ከቢረ ውቃቢኡ ዘይድፈር፣ ድምጺ ናይ መላኺ ሰሚዑ ዘይብህርር። እንታይ እሞ ደፊእካ እሞ እቶ በቲ በሩ፣ ክጸንሓካ እዩ ቤቶም ብቑሩሩ፣ ኣብ ክንዲ ሓበን ጋብላን ሓዘን ዓቒሩ፣ ብዋሕዚ ንብዓት ኣዒንቶም ቆርቂሩ፣ ድምጺ ወላዲኦም ናፊቖም ንግዜ ከማርሩ፣ ቅሳነት ዘይረኸቡ ለይቲ ክብህርሩ። ኣንታ ንሕና እንታይ እዩ ወሪዱና፣ ሓውና ገዲፍና ንመክር ምስ ጓና፣ ህዝብና እናተሳቐየ ንስሕቕ ዓው ኢልና፣ ኩሉ ሓደ ኮይኑ መላስ ልቢ ዘይብልና። ብጾቱ ኣብ ሸላ ንሱ ኣብ መቓብር፣ ቀባሮ ዘይተመልሱ ንገዛ ከም ንቡር፣ ናይ ደሓር ገዲዱ ኣዴታት ኣብ ማሕዩር፣ ደቀን ካብ ሕቑፈን ተመንጢለን ክብላ ሕርር፣ ንኹሎም ረሲዕናስ ንስሕቕ ንዕንድር። ንሕና ግን ኣበይ ኢልናዮ መስዋእቲ እቲ ጅግና፣ ኣይመሰለናን ዝተበጀወ ምእንታና። ኣስተብህል ብሕልናኻ ንኽብርን መሰልን፣ ክሳብ መዓስ ክትኮን ዓሰባን ለማንን፣ ክሳብ መዓስ ኣብ ስደት ርእስኻ ከተድንን፣ ርስቲ ከሎካ ከም ፍጡርን ሰብን፣ ርኹብ እንከለኻ በዓል ጸጋ ሃብትን፣ እንታይ እዩ ረብሓኻ ጾር ዓለም ትኸውን? ዘይትብገስ ነዞም ዕሸላት ከተድሕን፣ ሕድሪ እኮ ኣለካ ናይ ህዝብን ሃገርን፣ ጣዕሳ ዋጋ የብሉን ንዓለም ወስን።